ጥበብን ፍልጠትን ክሳብ ሕዚ ንዓለም እናገዝእዋ ይርከቡ ንስኹም እውን እትደልይዎ ናብራን እትደልይዎ ህይወትን ክትነብሩ ትኽእሉ ኢኹም እዚ ዝኸውን ግን ለባማት ሰባት ክትኮኑ እናሃለኹም ጥራሕ እዩ ኣብ ናይ ሎማዓንቲ ቪድዮና ነዞም ሕዚ ዝህበኩም 10 ነጥብታት ብዝግባእ ሰሚዕኹም ኣብ ተግባር እንተውዒልኩሞም ለባማት ሰባት ዘይትኾኑሉ ምኽንያት ክህሉ ኣይኽእልን ኣብ መወዳእታ ከዓ ካብቶም ሕዚ ዝነግረኩም 10 ነጥብታት ክንደይ ከም ዘለውኹም ኣብ ኮመንት ኣቐምጡለይ እዚ ለባም ናይ ምዃን ጥበብ ከዓ ሕዚ ካብ ዝነግረኩም ታሪኽ ብግልፂ ክትርድእዎ ኢኹም ሓደ እዋን ኣብ መንጎ ኣኽራናት ዝነብሩ ህዝብታት ነበሩ ኩሎም ከዓ ፈላጣትን መስተውዓልትን ነይሮም ይኹን እምበር ካብቶም ህዝብታት ፍልይ ዝበሉ ብፍልጠቶም ምስክርነት ዝተዋሃቦምን ብጥበቦም ዝፍለጡን ሓደ ሰብኣይ ነበሩ እቶም ወለዲ ከዓ ደቆም ናብኦም እናለኣኹ የምህሩ ነበሩ ፀሓይ ክትዓርብ ክትብል እንከላ ድማ እቶም ተምሃሮ ምስ መምህሮም ንምዕላል ኣብ ትሕቲኦም ኮፍ ኢሎም ኩሉ ግዜ ይማየጡን ሕቶ ይሓቱን ስለ ዝነበሩ ተኣኪቦም እናሃለዉ ሓደ ተምሃራይ ተላዒሉ ከምዚ ክብል ነቶም መምህር ይሓቶም ሓደ ሰብ ፈላጥን ለባምን ዝበሃል እንታይ ምስ ዝገብር እዩ ለባም ሰብ ከመይ ጌርና ክንፈልጦ ንኽእል ኢሉ ሓተቶም እቲ መምህር ከዓ ከምዚ ዓይነት ሕቶ ክሓትት ዝኽእል ሰብ መስተውዓሊ ከም ዝኾነ ስለ ዝፈለጡ ብጽቡቕ ዓይኒ ጠመትዎ ሓንቲ ህፃን ጓል እውን ብተወሳኺ ፈላጥን በሊሕን ዝበሃል ሰብ እንታይ ዘማልእ እዩ ክትብል ሓተተት እቶም መምህር ከዓ ኩሎም ተምሃሮ ነቲ መልሲ ንምስማዕ ይህንጠዩ ከም ዘለዉ የሰውዕሉ እሞ ፍሽኽ ብምባል ብዝተረጋገአ ድምፂ ከምዚ ብምባል መለሱሎ ዞም ደቀይ በሉ ጽቡቕ ጌርኩም ስምዑኒ ጥበብን ብልሓትን ብትምህርቲ ብዕብየት ወይ ከዓ ብፍልጠት ጥራሕ ዝርከብ ኣይኮነን ሓቀኛ ዝኾነ ጥበብን ብልሓትን ዝርከብ ፈቲና ምስ ነረጋግጽ እዩ ኣብ ህይወትና ካብ ዘጋጥመና ተማሂርና እንረኽቦ ተበክሮ እዩ ግን ከዓ ሓደ ሰብ መስተውዓልን ለባምን ክኾነሉ ዝኽእል 10 መንገድታት ኣለው በለው ሓደ ተምሃራይ ከዓ እንደገና መምህር እቶም 10 መንገድታት መን እዮም ክብል ይሓትት እቲ መምህር ከዓ ቀጺሉ ከምዚ ይብል ቀዳማይ ለባም ዝበሃል ሰብ ሓሳቡን ትልሙን ምስጢሩን ሰቂሉ ኣይዛረብን ዋላ ዓርኩ እንተኾነ ምኽንያቱ ሎሚ ዓርከይ ዝብልካዮ ሰብ ጽባሕ ጸላኢኻ ክኸውን ስለ ዝኽእል እዩ እምነት ክጎድል እንከሎ ምስጢር ብምውፃእ ካህሲኻ ከም ዝኽእሉ ይፈልጡ እዮም ስለዚ ናይ ጉሉ ምስጢርን ሓሳቡን ንማንም እውን ኣይዛረብን ኣብዚ ዓለም ዘለዉ ሰባት ብልሓት ይጎሎም እዩ ኣብ ኣእምሮኦም ዘለዎ ሓሳብ ንዝረኸብዎ ሰብ ክዛረቡ ይውዕሉ ንስድራ ንጎረቤት ንኣዕርኽቶም ከይተረፈ ነዚ ሓሳቦም ወይ ምስጢሮም ድኹም ጎኖም እውን ከይተረፈ ይዛረቡ ድንገት ሕማቕ መዓልቲ እንተመፂኡ ብዓርኪ ወይ ብጎረቤት ዋላ ብስድራ ምጥላም ክህሉ ይኽእል እዩ በዚ ዝተጎድኡ ሰባት ብዙሓት እዮም ኣብቲ እዋን እሱ ብልሕነት ዝጎደሎም ሰባት ከዓ እገለ ከምዚ ገይሩኒ እገለ ከምዚ ገይራትኒ እናበሉ እናማረሩ ይነብሩ በላሓትን ለባማትን ሰባት ግን ባህርያት ሰብ ብደንቢ ስለ ዝርድኡ ምስጢሮም ንማንም ኣይዛረቡን እቶም መምህር ናብ ተምሃሮኦም ቅንዕ ኢሎም ጠመቱ እሞ ካልኣይ ድማ በሉ በሊሕን ለባምን ሰብ ኩሉ ግዜ ተምሃራይ እዩ እዚ ሰብ እዚ ኩሉ ነገር ይፈልጥ እየ ኣይብልን ዘይፈልጦ ብዙሕ ነገር ከም ዘሎ ይፈልጥ እዩ ነዚ ፍልጠት ንምርካብ ከዓ ምስ ዝተፈላለየ ናይ ህይወት ተመክሮ ዘለዎም ሰባት ይመያየጥ ኣብ ዝኾነ ዓውዲ ናይ ሓቂ ፍልጠትን ተመክሮን ዘለዎ ሰብ 20 ዓመት ዝውዳእሉ ፍልጠቱ ኣብ ደቓይቕ ውሽጢ ኩሉ ምስጢሩን ጥበቡን ክነግሮ ከም ዝኽእል ይፈልጥ እዩ 20 ዓመት ኣባኺኖ ክረኽቦ ዘይክእል ፍልጠት ብውሕድ ደቓይቕ ብምርካብ ናይ ቀጻሊ ህይወት መንገዱ ክጸርግ ከም ዝኽእል ይፈልጥ እዩ ስለዚ ብዓወትን ውድቀትን ካልኦት ተምሃር እቲ ሳልሳይ መፍለይ ለባማትን በላሕትን ሰባት ከዓ ለባማት ሰባት ስርሖም ምስ ወድኡ ጥራሕ እዮም ብዛዕባ ዝሰርሕዎ ስራሕ ዝዛረቡ ሓያሹ ግን ገና ስርሖም ከይጀመሩ ክልፍልፉ ይውዕሉ ነዚ ደጋጊሞም ይዛረብዎ ዞም ደቀይ ንስኻትኩም እውን ነዚ ኣስተውዕሉ ስራሕ ንዘይሕግዘኩምን ፍልጠት ንዘይብሉን ሰብ ክረዳእኩም እውን ንዘይኽእል ንምንታይ ብዛዕባ ስራሕኩም ትነግርዎ ምናልባት እቲ ትነግርዎ ዘለኹም ሰብ
ጸላኢኹምን ንስኹም ሓፊልኩም ክትረኣዩ ዘይደሊ ሰብ ክኸውን ይኽእል እዩ። እቲ ሰብ ንሱ ከዓ ትምኒትኩም ንኸይሳካዕ ዝከኣሎ ይጽዕር። ንዕኡ እዩ ከዓ ልባም ሰብ ሰቂሉ ኣብ ምስራሕ ዝውዕል ንዕንቅፋታት ሰግሮምን ዝስዕሮምን እውን ብኸምዚ እዩ። በሊሕ ሰብ ስርሑ ምስ ወድአ ንጸላእቱ እውን ኣብ ሓወሱ ይዕድሞም። ከምዚ ዓይነት ሰብ ከዓ ኣዝዩ ዝኽበርን ዝፍራሕን ይኸውን። ኩሉ ይፈርሖ፣ ኩሉ ከዓ የኽብሮ፣ ብፍላይ ድማ ጸላእቱ። እቲ ራብዓይ ከዓ ለባማት ሰባት ብተባሃለን ወረን ኣይኣምኑን። ንሰምዕዎ ነገር ሰቂሎም ኣይኣምኑን ኣይቕበሉን እውን። መጀመርታ ይምርምሩ፣ ብደንቢ የጻርዩ የመዛዝኑ፣ ብድሕሪኡ ከዓ እቲ ሓቂ ይርድኡ። ውሳነ እንተኾነ እውን ከየመዛዘኑ ኣይውስኑን። ዝኾነ ሰብ ጸሊም ወረ እንተነገሮም ሰቂሎም ኣይኣምንዎን። ዘረብኡን ስርሑን ማዕረ ምዃኑ ይዕዘቡ። እዚ ማለት ከዓ ሰባት ብዝዛረብዎ ዘይኮነስ ብዝገብርዎ ይርዩ ማለት እዩ። ስለዚ ነዞም በላሕቲ ሰባት እዚኣቶም ምትላል ኣዝዩ ከቢድ እዩ። ሓምሻይ ከዓ ኣብዛ ምድሪ እዚኣ ዝተደረተ ነገር ሓደ ጥራሕ ከም ዝኾነ ይፈጡ። ንሱ እውን ሰዓቶምን ግዚኦምን ጥራሕ እዩ። ብዝኾነ ነገር ወይ ከዓ ብዝኾነ መንገዲ ግዜ ክውስኽ ከም ዘይከኣል ፈሊጦም ግዚኦም ብዝግባእ ይጥቀሙሉ። ንሳቶም ንወሰንቲ ዝኾኑ ነገራት ቀዳምነት ይህቡ። ስንፍናን ነገራት ምልጋዕን ኣይፈትውን። ስንፍናን ምኽኒትን ናብ ናይ መጻኢኦም ሕልሚ ንኸይወጽሑ ዝገብር ሕማም ምዃኑ ብዝግባእ ይፈልጡ። ኣብ ክንዱ ከዓ ትልምን ድልውነትን ገይሮም ንዕኡ ንምስኻዕ ይጓዓዙ። ኣብዚ ብደንብ ኣስተውዕሉ። እቲ ሻድሻይ ከዓ በሊሕን ለባምን ሰብ ንማንም እውን ኣይወቅስን ኣየማርርን። ሰባት ጌጋ ከም ዝሰርሑ ስለ ዝፈልጥ ኣብ ልዕሊ ዝኾነ ሰብ ኣይፈርድን። የቕረ ባህሊ እውን እዩ። ለባማት ሰባት ንኻሊእ ሰብ ከም ዓርኮም ገይሮም ይርእይዎ። ስለምንታይ ምሳይ ዘይወገንካ ኢሎም ኣይከራኸሩን። ኣብ ምድሪ ዘሎ ሰብ ኩሉ መዓረ ከም ዘይኮነ ይፈልጡ እዮም። ስለዚ ከዓ ኩሉ ሰብ ዝተፈላለየ ሓሳብን ኣረኣእያን ከም ዘለዎ ይርድኡ። ሓሳባቶምን ነፃነቶምን ንዕኦም ንባዕሎም ይሓድጉሎም። ናይ ካልኦት ኣረኣእያ እውን ሰሚዖም ይርድኡ። ናይ ባዕሎም ርእይቶ ከዓ ቀጺሎም ይህቡ። እቲ ሻብዓይ ከዓ ለባም ሰብ እንተወዲቑ ብድሕሪኡ ተስፋ ኣይቖርጽን። ኢዱ እውን ንውድቀት ኣይህብን። ንውድቀቱ ከም መሳርሒ መደገፊ ይጥቀመሉ። ብሕሉፍ ዓወቱ ተንጠልጢሉ ኣይተርፍን። ንዕኡ ትማሊ ትማሊ እዩ። ሎሚ እውን ሓዱሽ መዓልቲ እዩ። ትማሊ ምስኡ የለን። ሎሚ ክሰርሕ እንከሎ ንጽባሕ ይሃንጽ ከም ዘሎ ብጭብጢ ይተኣማመን። ሓደ ተምሃራይ ከዓ ኢዱ ብምውፃእ መምህር ውድቀት ምንም ኣይመስሎምን ድዩ ብምባል ይሓትት። እቲ መምህር እውን እወ ውድቀት ቁሩብ ክስምዖም ይኽእል እዩ፣ ነገር ግን ክሰብሮም ኣይኽእልን። ሽዑ ንሽዑ ከዓ ሓዘኖም ገዲፎም ይትስኡ። ካብ ዓወቶም ቅድሚኡ ዝተምሃርዎ ትምህርቲ ውድቀት ኢሎም ነታ ቃል ኣማሒሾም ይጽውዕዋ። እቲ ሻምናይ ከዓ ነገራት ከምቲ ዝሓሰብዎ እንተዘይከደሎም ብኻልኦት ሰባት ምትሓሓዝን ምምኽናይን ኣይፈትውን። ናብ ውሽጦምን ዓርሶምን ብምምላስ ካብ ጌጎኦም ይመሃሩ። ስራሓውን ብሓላፍነት ካብ ልቦም ጠንኪሮም ይሰርሑ። ለባማት ሰባት ብሰባት ኣማኻንዮም ካብ ጥፍኣቶም ክኽወሉ ኣይደልዩን። ጥፍኣት እንተኣጥፊኦም እውን ሽዑ ንሽዑ ጥፍኣቶም ኣሚኖም ብዘይፍርሕን ይሉንታን ርእሶም የቃልዑ። ከምዚ ብምግባር ድማ ናብቲ ኣብ መጻኢኦም ዘሎ ዓብዪ ሰብ ናይ ምዃን ዕብየት ይኣትዉ። ብልሓት ዝጐደሎም ሰባት ግን ነዚ ዕብየት እዚ ብምኽኒትን ጥፍኣቶም ብዘይምቕባልን ይሃድምሉ። ኣይ ተኣማንነት ረኺቦም ኣይ ዕብየት ረኺቦም ናብ ውሽጦም እውን ከይተመልሱ ከዓ ኣጐላጕል ይተርፉ። እቲ ታሽዓይ መፍለይ ልባም ሰብ ከዓ ርእሱ ናይ ምዝራብ ዓቕሚ ኣለዎ። ኣዝዩ እውን ይሓስብ። እዚ ሓሳቡ ግን ኣብ ናይ ዓለም ሓሳብ እናደጋገመ ግዚኡ ዘጥፍእ ዘይኮነስ ንነገራት መፍትሒ ንምድላይን ብዕምቆት ንምርዳእን ዝጽዕረሉ ናይ ዓርሰ ምዝራብ ዓቕሚ እዩ። እቲ ዓስራይን ናይ መወዳእታን ከዓ ለባም ሰብ ብዛዕባ መጻኢ ክሓስብ ከሎ ዝዛረቦ ግን ብዛዕባ ሕዚ እዩ። እቲ ዝገርም ከዓ እዚ ሰብ እዚ
بفصم كحرق أي خيلن نناي بعلو كبرين محلاو إلو زقمط قيح مسمر قالو سبات كابتيك أيح مسمر حليفهم انت زينخي أمو نقولهم سبات بخبري قربهم لبام سب المزخون نجار مزراو دقاقيمو يحسب نمسائي عبشقر زقطو زروان تخوينو تم يبل لبامات سبات كصحفون كانوون يوعلو سلازي كعا حسواتهم كتنكفن كدفرن أي خلن مخنياتو نساتهم حق انياتات ايوم وزوم عصرت نططات زياتهم زلوهم سبات لبامات سبات كتبلوهم تخل يخم بمبال زربهم ودو ازي عوشتهم تترخيوكم نسخهم لبامات سبات يخم مالت ايو وتم تمهارون بدنب تحقويسهم ناي ممهروم طببت عنجيلهم ناب غزኦም كدو كابزوم عصرت نططات كندي كم زرخوكم اب كومنت أقومتولي كبرات عزبتي نايزي channel كابزا فيديو بزحات طببات تماهيركم كتكونو تسفا يقبر اتا فيديو مهاريت كوينا انت رخيكم معكا لايك شير بمقبار نزي channel كا سابسكرايب بمقبار بيتسب كنو سلاز تخاطلكمني أزيه يمسجن تقرنيا inspiration